ዓድዋ ሓርነትኪ ሓይሊ፣ ዓድዋ ናይ ኣፍሪካ ክብረት። ዝኸበርኩም ተኸታተልቲ መደብና፣ ደጋዊ ትሕዝቶ እቲ ሚዝየም እንታይ ይመስል ነይሩ ዝብል ነገር ናብኹም እናበልና ጸኒሕና ኢና። ሕዚ ድማ ናብ ውሽጢ ኣቲና ኣለና። ውሽጣዊ ትሕዝትኡ ኸ እንታይ እንታይ ነገር ኣለዉ፣ ምስ ታሪክ ዝተሓሓዙ፣ ምስ ናይ ዓወት ዓድዋ ዝተሓሓዙ እንታይ እንታይ ነገራት ኣለዉ ዝብል ነገር ክንርኢ ኢና። ካብ ደገ ምጽእ ኢልካ ግን ንእሽተይ ጸሓይ እውን ይወቕዐካ ወይ ድማ ክተዕርፍ ትደሊ። ስለዚ ክተዕርፍ ተደሊኻ ድማ ናይ ወለድና ባህሊ፣ ናይ ኢትዮጵያውያን ባህሊ ቡና ኣዕሪፍካ ትሰትየሉ ባህልና እዩ እሞ፣ እዚ ኣብዚ ኮፍ ኢሎም ቡና እናሰተዩ ዝዛተዩሉ፣ ስለ ታሪክ ዓዶም ይህን ምሂን ዝበሃሃልሉ ቦታ ድማ እዚኣ ናይ ኮፊ ሰረሞኒ ማለት እዩ። ከም ዝፍለጥ ቡና ናይ ኢትዮጵያውያን ባህሊ እዩ። ወለድና ቡና እናፍልሑ ዝተፈላለዩ ዘተ የካይዱ፣ ወግዒ የካይዱ። ስለዚ እዚ ንምግላጽ ዝኣክል ኣብዚ ናይ ቡና ሰረሞኒ ኣሎ። እቲ ፈናጅል ከይተረፈ ብናይ ዓድዋ ምልክት ዘንጸባረቐ እዩ። ምስሊ ዓወት ዓድዋ ኣብዚ ኣንቢሩ ኣሎ፣ ማህተም ኣንቢሩ ኣሎ። የጥቁር ህዝቦች ድል ይብል። ዓድዋ የጥቁር ህዝቦች ድል፣ ናይ ጸለምቲ ህዝብታት ዓወት እዩ ዓወት ዓድዋ ይብል። ንኢትዮጵያውያን ጥራሕ ዘይኮነ ንመላእ ጸለምቲ ዓወት ከም ዝኾነ ብዘመላኽት መልክዕ ኣብዘን ፈናጅል ከይተረፈ፣ ኣብዞም ጀበናታት እውን ከይተረፈ ዓድዋ፣ ምስሊ ዓድዋ ዘንበረ እየ ማለት። ሕዚ እውን ካልኦት ኣለዉ። ንሳቶም ድማ ብሓደ ብምዃን ክነውፅ ኢና። ምክትታልኩም ምሳይ ጥራሕ ግበሩ። ቡናና ስትይ ኣቢልና፣ ዕረፍ ኣቢልና ድማ ክንከይድ ኢና። ዓድዋ ሓድነትኪ ጽንዓት፣ ዓድዋ ሓድነትኪ ዓወት፣ ዓድዋ ሓድነትኪ ሓይሊ፣ ዓድዋ ናይ ኣፍሪካ ክብረት። ሕዚ ዘለናሉ ክፍሊ ድማ ተኸታተልቲ መደብና ኣብ ውሽጣዊ ክፍሊ እቲ ሚዝየም ኢና ዘለና። እዚ እቲ ሚዝየም እዩ። ወለድና እንታይ እንታይ ሓድግታት ሒዞም፣ እንታይ እንታይ መሳርሕታት ሒዞም ናብ ኲናት ዘሚቶም፣ ኲናት ዘሚቶም ከጣልያን ስዒሮም ዝብል ናውትታት ኣለዉ። መጀመርታ መንቀሊኡ ኸ እንታይ እዩ ነይሩ? ናብቲ ኲናት ዝዘመትሉ መንቀሊኡ ኸ እንታይ እዩ ነይሩ ዝብል ነገር እውን ብጽሑፍ መልክዕ ኣብዚ ኮፍ ኢሉ ኣሎ። ቅድሚኡ ግን እዚ ኣዳራሽ እዚ ክትርእይዎ ተለኹም፣ ብፍላይ በቲ ላዕለዋይ ክፋል መንደቑ ክንሪኦ ተለና ናይ ዓድዋ ጎቦታት ዓድዋ ምስሊ ተሳኢሉ ኣሎ ኣብ ላዕሊ ማለት እዩ። ብደገ ክንሪኦ ተለና ድማ ናይ ነጋሪት ቅርጺ እዩ ዘሎ። እዚ ትርእይዎ ዘለኹም ክፍሊ ናይ ነጋሪት ቅርጺ እዩ ዘሎ። እሱ ናይ ባዕሉ ዝኾነ ታሪክ ስለ ዘለዎ፣ ቀንዲ ናብ ኲናት ዓድዋ ዝወፈርናሉ ወይ ድማ ወለድና ናብ ኲናት ዓድዋ ወፊሮም ታሪክ ዝሓፈስሉ፣ ዓወት ዝሓፈስሉ መንገዲ እንታይ እዩ? እቲ በኣምሓርኛ ዝተጻሓፈን ብእንግሊዝኛ ዝተጻሓፈን ናይ ትርጉም ኣፈላላይ ናብ ኲናት ዓድዋ ንኽነምርሕ ገይርና እዩ። ኢትዮጵያ ወይ ድማ ሃጼ ሚኒሊክ ዝኣተውዎ ውዕሊ እንታይ እዩ ዝብል ነይሩ? ኢትዮጵያ ምስ ኣውሮፓ ሃገራት ንትገብሮ ስምምዕ ብጣልያን መዳይ ክትገብር ትኽእል እያ ዝብል ነገር እዩ ነይሩ። ተተርጒሙ ድማ ብጣልያን ወይ ድማ ብእንግሊዝኛ ጣልያን ዝተርጎመቶ ድማ እንታይ ኢላ እያ? ምስ ኣውሮፓውያን ንዝግበር ናይ ወጻኢ ስምምዕ ብጣልያን ጥራሕ ክውገን ይኽእል እዩ ዝብል ነገር፣ እዚ ናይ ውዕሊ ውጫሌ ናብ ኲናት ዓድዋ ንኽነምርሕ ገይሩና እዩ። ምኽንያቱ ጥራሕ እትብል ነገር ንኹሉ ነገር ክተፍርስ ክኢላ እያ። በዚ ቢልና ናበይ ኢና ከይድና እንተ ደኣ ኢልና፣ ሃጼ ምኒልክ እዚ ናይ ውዕሊ ውጫሌ ምስ ተገንዘቡ፣ ንኹሉ ኢትዮጵያዊ ከቲቱ ሃገሩ ካብ ወራሪ ጸላኢ ንኸድሕን ኣዋጅ ዝኣወጅሉ ግዜ እዩ ነይሩ። እቲ ኣዋጅ ንሱ ብምንታይ ኣቢሎም እዮም ኣዊጆም ዝብል ነገር ዘመላኽት ድማ እዚ ትርእይዎ ዘለኹም ነጋሪት ዝበሃል እዩ ማለት እዩ። እዚ ነጋሪት እዚ ተጠቒምካ ከምቲ ሕዚ ዘመናዊ ዝበሃሉ ቴክኖሎጂታት ከይተስፋሕፍሑ በዚ ነጋሪት እዚ ናብ ዓድዋ ተኣኻኺቦም ዝዘመትሉን ዓወት ዝሓፈስሉን ግዜ ነይሩ። እዚኣ ከምዚኣ ጌርካ ትውቃዕ ነጋሪት ይበሃል ማለት እዩ። እዚ ነጋሪት እዚ እውን ንሓድጊ ንታሪክ ኣብዚ ሙዝየም እዚ ወለዶ ብዝርድኦ መንገዲ ተቐሚጡ ኣሎ። እዚ ነጋሪት ተወቂዑ ህዝቢ ሆ ኢሉ ዘሚቱ ከምዚ ትርእይዎ ዘለኹም በዚ ምስሊ እዚ ኢትዮጵያውያን ፈረሰኛታት በፍራሶም፣ እግረኛታት እውን በእጋሮም ጠመንጅኦም ተሸኪሞም ብጥራሕ እግሮም ከምዚ ከቲቶም ኣሎ። በዚ ትርእይዎ ዘለኹም ምስሊ ድማ ጣልያን ዘመናዊ ዝበሃል ኣፅዋር ተዓጢቖም ከምዚ ተሚሞም እቲ ውግእ ኣብቲ ተኻይዱ ማለት እዩ። ወለድና መስዋእቲ ከፊሎም ዓወት ሓፊሶም። እዚ ኩሉ ዓወት ተሓፊሱ ድሕሪ 128 ዓመታት ብቀዳማይ ሚኒስተር ዶክተር ኣብይ ኣሕመድ ዓሊ 3 ለካቲት 2016 ዓመተ ምህረት ዕላዊ ዝኾነሉ መንገዲ ዘመላኽት እዩ። ድሕሪኡ ኸ ናበይ ኢና ኸይድና እንተ ደኣ ኢልና ናብ ፌሽታ ናብ ደስታ ኢና ኸይድና። ንሱ ድማ መሳርሕተይ ዙፋን ክተውፀኩም እያ። ሕዚ እውን ምሳይ ፅንሑ። ዓድዋ ሓድነትኪ ጽንዓት፣ ዓድዋ ሓድነትኪ ዓወት፣ ዓድዋ ሓድነትኪ ሓይሊ፣ ዓድዋ ናይ ኣፍሪካ ክብረት። ዝኸበርኩም ተመልከትና፣ ሕዚ እውን ኣብቲ ውሽጣዊ ሚውዚየም ካብ ዝርከቡ ታሪኻዊ ነገራት እየ ናባኹም ከብል እሞ፣ ድሕሪ እቲ መስተንክራዊ ዓወት ምስ ተሓፈሰ፣ ዓለም ለኸ ዜናታት ብኸመይ እዩ ተጋዊሑ ንምባል እውን ብኸምዚ ዓይነት መልክዑ እዩ ተቐሚጡ ዘሎ። ኒውዮርክ ታይምስ ኣብቲ እዋን ዓወት ዓድዋ ንመላእ ዓለም ኣላልያህልና እያ ኢሉ ድማ፣ ኣብቲ ኣብ ጎነይ እትርእይዎ ዘለኹም ድሕሪ ዓወት ዓድዋ ደስታ ፌሽታ እዩ ነይሩ። ድሕሪ እቲ ዝተረኸበ ዓወት ብኸምዚ ዓይነት መልክዑ ማሕበረሰብ ከኽብር ከሎ ከበሮ ኣሎ፣ ኣብቲ እዋን ዝተጠቐሙሎም መሳርሒ ኲናታት ሒዞም ደስተኦም ክገልጹ ዘርኢ ምስሊ እውን ኣብቲ ሚውዚየም ተኻቲቱ እዩ። ዓድዋ ሓድነትኪ ጽንዓት፣ ዓድዋ ሓድነትኪ ዓወት። ድሕሪ እቲ ዝተረኸበ ዓወት ድማ ናብ ሰላም ናብ ልዝብ እዩ ዝኽየድ እሞ፣ ብኸመይ ዓይነት መልክዑ ክካየድ ከም ዘለዎ ድማ ክልቲኡ ወገን ዝገበርዎ ልዝብ ዘርእየና ምስሊ እዩ። ዓድዋ ሓድነትኪ ጽንዓት፣ ዓድዋ ሓድነትኪ ዓወት። ኣብዚ ድማ ድሕሪ እቲ ዓወት ኣዲስ ኣበባ፣ ውዕሊ ኣዲስ ኣበባ ተኻይዱ እዩ። ውዕሊ ኣዲስ ኣበባ ድማ ከካይዱ ከለዉ፣ ውዕሊ ክፈራረሙ ከለዉ ዘርእየና ምስሊ እዩ። እዚ ምስሊ ድማ ድሕሪ እቲ ዓወት፣ ካብ ዓወት ናብ ሰላም ዝብል ውዕሊ ኣዲስ ኣበባ ተኻይዱ ነይሩ እዩ። ኣብዚ ኣብ ከተማ ኣዲስ ኣበባ ዝተፈራረምዎ ውዕሊ እዩ። እዚ ድማ ኣብ 17 ጥቅምቲ 1889 ዓመተ ምህረት ዝተፈራረምዎ ውዕሊ እዩ። እዚ ድማ እንታይ እዩ ዝብል፣ ኣብ ሚያዝያ 25 1881 ዝተገበረ ውጫለ፣ ውዕሊ ውጫለ ማለት እዩ፣ ጨሪሱ ተፋሒቑ እዩ ዝብልን ካሊእ ድማ የኢትዮጵያ መንግስቲ ኢትዮጵያ ዓርሱ ዝኸኣለ ነፃ መንግስቲ እዩ ዝብልን ተፈራሪሞም ብሰላም ዝተዛዘመሉ ውዕሊ ኣዲስ ኣበባ ድማ እዩ። ዝኸበርኩም ተመልከትና፣ ኣብዚ ሚውዚየም ብናውትታት ኢሉ እውን ብፅሑፋት ኢሉ እውን ብምስልታት ዝተፈላለዩ ሓበርቲ ታሪኻት ናባኹም እናበልና ሕዚ እውን ፃንሒትና ክንቅፅል ኢና። እስኻትኩም ግን በብዘለኹምዎ ሰናይ ፃንሒት። ዓድዋ ሓድነትኪ ጽንዓት፣ ዓድዋ ሓድነትኪ ዓወት። ዝኸበርኩም ተኸታተልቲ መደብና፣ ናብ ዓድዋ መላእ ኢትዮጵያዊ ክዘምት ተሎ እንታይ ሒዙ እዩ ዘሚቱ? ምግቢ የድሊ፣ ስንቂ የድሊ። ስለዚ ነዚ ድማ መገልገሊ ዝኾኑ ናውትታት እንታይ እዮም እዚኦም? ኣገልግል እዮም። እዞም ትርእይዎም ዘለኹም ናውቲ እውን ብተመሳሳሊ ናይ ምጎ መውፅኢ ጭልፋ ኣሎ። እዚኣቶም እውን ካብ ዕንጨይቲ ዝተሰርሑ ብናይ እዚኦም ኩሎም ውፅኢት ኢደ ጥበብ ወለድና እዮም። እዚ እውን ፃሕሊ ወይ ምጎ ዝመገሉ ወይ ፀብሒ ዝስርሐሉ ናውትታት እዮም። እዞም ኩሎም ትርእይዎም ዘለኹም፣ እዚ ትርእይዎ ዘለኹም ካብ ቆርበት ዝተሰርሐ መትሓዚ ማይ ኮዳ እዩ። እዚኣቶም እውን ትርእይዎም ዘለኹም ብርለ ኣሎ፣ ዋንጫ ኣሎ፣ እንደገና ድማ መትሓዚ ጠስሚ ኣሎ። እዚኦም ኩሎም ትርእይዎም ዘለኹም ዕትሮ ኣሎ፣ እንተስ ስዋ እንተስ ማይ ዝተሓዙ እንተስ ሜስ ዝተሓዘሉ እዚኣቶም ብርለታት እውን ኣለዉ። ካብ ዝተፈላለዩ ናውትታት ዝተሰርሑ ጥበብ ወለድና ዝኾኑ ኣብቲ ሽዑ እዋን ጣልያን ከባርርዎም እንተለዉ ሒዞምዎም ዝዘመቱ እዮም። ኣብዚ እውን ኣለዉ። ኣብዚ ድማ ሰፍእታት ኣለዉ፣ ካብ ቆርበት ዝተሰርሑ። ኣብቲ እውን ሒላብ ኣሎ። ሒላብ ምግቢ መስርሒ፣ መልወሲ፣ መደርኩዕ ወይ ድማ ዝልወሰሉ፣ ኣዴታትና ዝለውሳሉ ሒላብ እውን ኣሎ። እዚ እውን ሰፍእ ኣሎ፣ እኽሊ ዝወፀሉ ሰፍእ እውን ኣሎ። ካብ ቆርበት ዝስርሑ ዝተፈላለዩ ናውትታት ዘቕምጥሎም ውፅኢት ኢደ ጥበብ ወለድና እዮም። ዓወት ዓድዋ ስቕ ኢልካ ዝመፀ ኣይኮነን። እዞም ናውትታት እዚኦም ተጠቒሞም ስንቅን ሒዞም ንነዊሕ መንገዲ ተጓዒዞም ተዓዊቶም ዝተመለስሉ ግዜ ነይሩ። ዓድዋ ሓድነትኪ ጽንዓት፣ ዓድዋ ሓድነትኪ ዓወት፣ ዓድዋ ሓድነትኪ ሓይሊ፣ ዓድዋ ናይ ኣፍሪካ ክብረት። ጉራዴ ካብ ጥንቲ ጀሚሩ፣ ካብ ቀደም ጀሚሩ ወለድና ንኲናት ዝጥቀምሎም ዝነበሩ መሳርሒ ኲናት እዮም። ጣልያን ዘመናዊ ቴክኖሎጂ ወይ ድማ ዘመናዊ መሳርሒ ዕጥቂ ተጠቒሙ እንተመፀ እውን፣ ወለድና ግን ብዞም ትርእይዎም ዘለኹም ጉራዴታትን ሳንጃታትን ኣቢሎም ናይ ኢድ ብኢድ ውግእ ክካየድ ተሎ፣ እዚኦም መሳርሕታት እዚኦም ተጠቒሞም እዮም ንጣልያን ዘንበርከኽዎ። ሽንፈት ዘጎልበብዎ። ስለዚ እዚኣቶም እውን ትርእይዎም ዘለኹም ዋልታ ድማ ወለድና ካብ ኲናት ወይ ድማ ካብ መጉዳእቲ፣ ካብ ማህሰይቲ መከላኸሊ ክኾንዎም ዝጥቀምሎም እዮም። ዋልታን ኲናትን መግለፂ ጀግንነት ወለድና እዩ። ስለዚ እዞም ትርእይዎም ዘለኹም ዋልታታት ወለድና ኣብ ኲናት ክሳተፉ ከለዉ መጉዳእቲ ከይበፅሖም ወይ ድማ ማህሰይቲ ከይበፅሖም ዝጥቀምሎም ዝነበሩ ናውትታት እዮም። ኣብዚ እውን ትርእይዎም ዘለኹም ዝተፈላለዩ ናውትታት ኣለዉ። ካራ፣ ሰንጢ፣ ከምኡ እውን ስፈ መስፈይ ኣሎ። ምኽንያቱ ዝተቐደደ ነገር ክልተሎ ንኽሰፍይሉ ተባሂሉ ኣብዚ ነታሪ ኮፍ ኢሉ ኣሎ። ወረጦ እውን እኒህለት። እዛ ወረጦ እዚኣ እውናይ ወለድና ብእግሮም ነዊሕ መንገዲ ተጓዒዞም ብምኻድ እዮም ጀግንነት ዝፈፀሙ። ስለዚ ነዊሕ መንገዲ ክጓዓዝ ተለዉ ድማ ዕሾኽ ክወግኦም ይኽእል፣ ሓባጣ ጎባጣ ኣሎ፣ ዓቐብ ምውፃእ ቁልቁለት ምውራድ ኣሎ እሞ እዚ ፈታኒ ዝኾነ ጉዕዞ ክገብሩ ተለዉ ድማ ዝተፈላለዩ ነገራት ኣብ እግሮም ማህሰይቲ ክበፅሖም ይኽእል እዩ፣ ዕሾኽ ክወግኦም ይኽእል እዩ። ነዚ ዕሾኽ እዚ መንቀሲ ተባሂላ ኣብዚኣ ኣላ። ወረጦ እውን ኣብዚ ንታሪ ኮፍ ኢላ ኣላ። ዝተፈላለዩ ሳንጃታት፣ ዝተፈላለዩ ካራ ኣብዚ ኮፍ ኢሎም ኣለዉ ማለት እዩ። እዚ እውን ታሪክ ብዝሕብር መልክዕ ነቲ ወለዶ ወለድና እንታይ ዓይነት መሳርሒ ተጠቒሞም፣ መሳርሒ ኲናት ተጠቒሞም፣ ጣልያን ዘመናዊ ተጠቒሙ እዩ መፂኡ ነይሩ። ወለድና ከ እንታይ ዓይነት መሳርሒ ኲናት ተጠቒሞም እዮም ዓወት ሓፊሶም ዝብል ነገር እዞም ትርእይዎም ዘለኹም መሳርሒ ኲናት ተጠቒሞም ጣልያን ኣንበርኪኾምዎ እዮም። ዓድዋ ሓድነትኪ ጽንዓት ዓድዋ። ዝኸበርኩም ተኸታተልቲ መደብና፣ ሕዚ እውን ዘለናሉ ቦታ ኣብ ውሽጣዊ ክፍሊ እቲ ሚዝየም ኮይኑ ሓሸዋ ገበታ ይበሃል። እዚ ኣብ ዓውደ ኲናት ዝነበሩ ከባቢታት እንታይ እንታይ ይመስሉ፣ ከምኡ ድማ ኣሰላልፋ እቲ ሰራዊት ከ እንታይ ይመስል ነይሩ፣ ብወገን ጥልያን እንታይ ይመስል ነይሩ ኣሰላልፍኡ፣ ብወገን ሃርበኛታት ወለድና ኢትዮጵያውያን ወለድና ከ እንታይ ይመስል ነይሩ፣ ብወገን በበይ ከባቢ ገይሮም መፂኦም፣ ጣልያን ከ በበይ ከባቢ መፂኡ መጥቃዕቲ ከፊቱ ዝብል ነገር ገላፂ ብዝኾነ መልክዕ ኣብዚ ኮፍ ኢሉ ኣሎ። ሃርበኛታት እቶም 12 መራሕቲ ሰራዊት ኢትዮጵያ እውን ብኸምዚ መልክዕ ሰራዊቶም ሒዞም፣ ክንደይ ሰራዊት ሒዞም መፂኦም፣ በበይ በበይ ኣንፈት ከ መፂኦም ዝብል ከባቢታት ዓድዋ፣ እንዳ ማርያም ሸዊቶ፣ እንዳ ኣባ ገሪማ፣ ካልኦት ካልኦት ከባቢታትን ዝድህስሱ፣ ሰሎዳ ዝድህስሱ ቦታታት እዮም ገላፂ ብዝኾነ መልክዕ ኣብዚ ኮፍ ኢሎም ዘለዉ። ካብቶም ሃርበኛታት እኒ ራስ ኣባተ፣ ከምኡ እውን ኣሉላ ኣባ ነጋ፣ እኒ ባልቻ ካልኦትን ምግላፅ ይከኣል። ከምዚ ትርእይዎ ዘለኹም ኣብ ገበታ ሓሸዋ ብኸምዚ መልክዕ ገላፂ ብዝኾነ መልክዕ ንወለዶ ዝተርፍ ዓብዪ ታሪክ እዩ። ናብዚ ክንመፅእ ተለና ድማ መድፍዒ እዚ ናትና ኣይኮነን፣ ናይ ጣልያን ማሪኽናዮ መሊስና ድማ ንጣልያን መጥቃዕቲ ዝኸፈትናሉ ንታሪክ ኣብዚ ሚዝየም ኮፍ ኢሉ ኣሎ። ንድሕሪት ይመልሰና ን1883። ዓድዋ ሓድነትኪ ጽንዓት፣ ዓድዋ ሓድነትኪ ዓወት፣ ዓድዋ ሓድነትኪ ሓይሊ፣ ዓድዋ ናይ ኣፍሪካ ክብረት። ዝኸበርኩም ተመልከትና፣ ሕዚ ድማ ኣብዚ እትርእይዎ ዘለኹም ጉዕዞ ናብ ዓድዋ ዘመላኽት ካርታ እዩ። ከምቲ ዝፍለጥ ድሕሪ እቲ ውዕሊ ውጫለ ማለት እዩ፣ ዳግማይ ምኒልክ ብዘመሓላለፍዎ ፃውዒት ኩሉ ኣብዚ ኣብ ከተማ ኣዲስ ኣበባ ተኣኪቡ ጉዕዞ ጥቅምቲ 2888 ጉዕዞ ዝጀመረሉ እዋን እዩ ነይሩ። ክሓልፉ ከለዉ ድማ ዝቐረኹም እውን ኣብ ወረ ዒሉ ንራኸብ ዝብል መልእኽቲ ተመሓላሊፉ ነይሩ። ጥቅምቲ 19 1888 እውን ኣብ ወረ ዒሉ ብተመሳሳሊ ተኣኻኺቦም ናበይ ናበይ ከም ዝኸዱ ዘርኢ ካርታ እዩ። ንኣስታት 5 ኣዋርሕ ድማ ዝወደአ ጉዕዞ እዩ ነይሩ። ዝኸበርኩም ተመልከትና፣ ንዕኡ ንምዝካር እውን ብካርታ መልክዕ ኣብዚ ተቐሚጡ ኣሎ። ዓድዋ ሓድነትኪ ጽንዓት፣ ዓድዋ ሓድነትኪ ዓወት፣ ዓድዋ ሓድነትኪ ሓይሊ፣ ዓድዋ ናይ ኣፍሪካ ክብረት። ተመልከትና፣ ን5 ኣዋርሕ ዝወሰደ ጉዕዞ ብካርታ መልክዑ ኣርእየኩም ኣለኹ። እንታይ ይመስል ዝብል ድማ ብ30 ሜትር ብስእላዊ መግለፂ ተገሊፁ ኣሎ ማለት እዩ። ካብ ዝተፈላለዩ መንበሪኦም፣ ሓዳሮም፣ ደቆም ገዲፎም ክወፁ ከለዉ እውን ዘርኢ ምስሊ እዩ። ኣብዚ ድማ ኣዶ ምስ ወዳ በዓል ገዝኣ እናተሰናበተት ዘርኢ ምስሊ እውን ዝሓቆፈ እዩ። ኢሉ ድማ ከምቲ ዓንተወይ ናባኹም እናበልኩ ዝፀናሕኩ ፈረሰኛታት ኣብቲ ኲናት ዝለዓለ ኣስተዋፅኦ ነይርዎም እዮም ኢለኩም እሞ፣ ፈረስ ኣቢሎም ናብቲ ዝድለ ቦታ እናተጓዓዙ ዘርኢ ምስሊ እዩ። ኣብ መንጎ መንጎ ገዛውቲ ኣለዉ፣ ካልኦት ስራሕ ዝዕመሙ ሰባት እውን ኣለዉ። ከምቲ ንሪኦ ዘለና ስንቆም እውን ሒዞም ኣለዉ። ናብቲ ኲናት ዘድልዮም መሳርሒ ኲናት እውን ተሸኪሞም ጉዕዞኦም እናገበሩ ዘርኢ ምስሊ እዩ ኣብዚ ዘሎ። ዝኸበርኩም ተመልከትና። ዓድዋ ሓድነትኪ ጽንዓት፣ ዓድዋ ሓድነትኪ ዓወት፣ ዓድዋ ሓድነትኪ ሓይሊ፣ ዓድዋ ናይ ኣፍሪካ ክብረት። ከምቲ ቅድም ኢለ እናሃባኹም እናበልኩ ዝጸናሕኩ ኣብ 30 ሜትር ዝዓረፈ ጉዕዞ ዓድዋ ዘመላኽት ምስሊ ኢና እናረኣና ዘለና። ዝኸበርኩም ተመልከትና፣ ሓረስታይ ናውቱ ገዲፉ፣ ሰብ ሓዳር ደቆም ሓዳሮም ገዲፎም ንዓዶም ንላዕላውነት ሃገሮም ሆይሎም ተላዒሎም እዮም እናተባረዩ፣ እቲ መሳርሒ ኲናት ኢሉ እውን ስንቅታቶም እናተባረዩ ጉዕዞኦም እናገበሩ እዩ ዝርከብ። ኣብዚ እውን እቶም መራሕቲ ሰራዊት ኣብ ፈረሶም ተሳፊሮም፣ ኣብዚ እውን እቴጌ ጣይቱን ኣጼ ሚኒሊክን ኣብቲ ኲናት ከም ዝተሳተፉ ዘመላኽት ምስሊ እውን እዩ ዘሎ። እሱ ንምዝካር ኣብዚ እዩ ዝርከብ። ዝኸበርኩም ተመልከትና። ዓድዋ ሓድነትኪ ሓይሊ፣ ዓድዋ ናይ ኣፍሪካ ክብረት። እዚ ቦታ ኣብ 30 ሜትር ዝዓረፈ ጉዕዞ ዓድዋ ካብ ኣዲስ ኣበባ ተላዒሎም ኣብቲ ዓወት ዝሓፈስሉ ቦታ ዘመላኽት ቦታ እዩ ማለት እዩ። ከምቲ ዝፍለጥ ኣብዚ እውን ዝተፈላለዩ ዋልታ፣ ካልኦት መሳርሒ ኲናት ሒዞም ኣብቲ ኲናት ድማ እንታይ ዓይነት ተሳትፎ ነይርዎም ዝብል ሕድሕዱ ዘርኢ ምስሊ እዩ። ኣብዚ ድማ ፍልይ ዝበለ ምስሊ ንረክብ። ኢሉ ድማ ኣብዚ ክንርኢ ከለና ዝተፈላለዩ ብሄር ብሄረሰባት ከም ዝተሳተፍሉ እውን ዘርኢ ምስሊ እዩ። ከምቲ ዝበልናዮ ብሄር፣ ሃይማኖት ከይፈለዮም ኩሎም ብሓድነት ሆ ኢሎም ዝወፅሉ፣ ምስቲ ምንባሩ ላዕላውነት ሃገሮም ንምድሓን ማለት እዩ። ኣብዚ ድማ እንሪኦ ደቂ ኣንስትዮ እውን ኣብቲ ኲናት ዝለዓለ ኣበርክቶ ከም ዝነበሮም ዘመላኽት እዩ። ስንቅን ብምቕራብ ኢሉ እውን ዕጥቂ ብምቕባል ደቂ ኣንስትዮ ልዑል ኣበርክቶ ነይርወን እየን ኣብቲ እዋን እሞ ኣብዚ ድማ ብኣገልግል ስንቂ ሒዛ ቅድሚት እትጓዓዝ ጅግና ጓል ኣንስተይቲ እውን ኣብዚ ንርኢ። ዓድዋ ሓድነትኪ ጽንዓት፣ ዓድዋ ሓድነትኪ ዓወት። ተኸታተልቲ መደብና፣ ዓወት ዓድዋ ክንሓፍስ ዝኸኣልና፣ ጣልያን ክነንበርክኾ ዝኸኣልና፣ ናብ ዓድዋ ዘሚቶም ጣልያን ኣንበርኪኾም ኣሕፊሮም ዝሰደዱ ጀጋኑ ሃርበኛታት ኣቦታትና ከም ዘሎ ኮይኑ፣ ዓዲ ክሕልዉ ዘይተዘመረሎም፣ ዘይተነገረሎም ታሪክ ዝሕብሮም ኣቦታትና እውን ኣለዉ። እዞም ኣቦታትና እዚኦም ካብ ዝተፈላለዩ ክፋል ሃገርና ዓዲ ከጽንሑ፣ ዓዲ ክሕልዉ፣ ኣያታትና ክዘምቱ ተለዉ፣ መራሒ ከይትስእን ኣዲስ ኣበባ ወይ ድማ ከባቢታትና ክሕልዉልና ካብ ዝተፈላለዩ ክፋላት ሃገር መራሕቲ ዝነበሩ፣ ዓዲ ዘጽንሑ ወለድና እውን እዚኣቶም እውን ዘይተዘመረሎም፣ ምስ ጀጋኑ ሃርበኛታት ኣብ ዓድዋ መስዋእቲ ዝኾኑ ሃርበኛታት ወለድና ማዕረ ታሪኮም ክጸሓፍ ዝኽእል ጀጋኑ እዮም። እዚኣቶም ራስ ዳርጌ ሳህለ ስላሴ ኣለዉ። ኣብዚ ኣባ ጅፋር ኣባ ጎመል ኣለዉ። ካብ ጅማ ብምምጻእ ዓዲ ዝሓለዉ፣ ካብ ጸላኢ ከይደፍራ፣ ጸላኢ ከይተናኾላ ንዛ ዓዲ እዚኣ ክሕልዉ ካብ ዝተፈላለዩ ከባቢታት ዝመጹ እዮም። ካው ንጉስ ጦና ዝበሃሉ፣ እዚኦም እውን ብተመሳሳሊ ቢትወደድ ወልደ ጻድቅ ጎሹ፣ ከምኡ ድማ ራስ ተሰማ ዳኛው፣ ራስ ወልደ ጊዮርጊስ ኣባይ፣ እዚኦም እውን ከምቱ ትርእይዎም ዘለኹም ፎቶኦም፣ ፎቶግራፎም ዘይተረኸበሎም ግን ድማ ዓዲ እናሓለዉ ዝጸንሑ ሃርበኛታት ኣቦታትና እዮም። እኒ ራስ ወልደ ጊዮርጊስ ኣባዮ፣ ደጃዝማች ጆቴ ቱሉ ገዳ፣ ደጃዝማች ልኡል ሰገድ ኣጥናፉ ሰገድ፣ ደጃዝማች ሃይለማርያም ወልደ ሚካኤል፣ ደጃዝማች ገብረ እግዚኣብሄር፣ ኩምሳ ሞርዶ ቦክሬ ዝበሃሉ እዞም ትርእይዎም ዘለኹም ወለድና ዓዲ ከይትድፈር፣ ጸላኢ ከይተናኾላ፣ ከምኡ እውን ህዝቢ ሰናይ ምምሕዳር ከይጽገም ዓዲ ከመሓድሩ፣ ከገልግሉ ዝጸንሑ፣ ምስ ታሪክ ዓድዋ፣ ምስ ዓወት ዓድዋ ማዕረ ሽሞም ክለዓል ዝግብኦም ኣቦታትና እዮም። ድሕሪኡ ግን ዓወት ምስ ኮነ ድማ ብስምምዕነት ሰላም ተፈጢሩ፣ ተሰማሚዖም ፌሽታ ኮይኑ፣ ታሕጓስ ኮይኑ፣ መሊሶም ድማ ናብ በየክፍለ ሃገሩ ናብቲ ዝነበርሉ ቦታ ብስምምዕነት ተመሊሶም፣ መሊሶም ከባቢኦም ከመሓድሩ ዝኸኣሉ ታሪክ ዝሰርሑ ወለድና እዮም። ዓድዋ ሓድነትኪ ጽንዓት ዓድዋ። እዞም ትርእይዎም ዘለኹም ፎቶግራፋት ድማ ካብ ዝተፈላለዩ ክፋላት ሃገርና ኣብቲ ሽዑ እዋን ኣብ እዋን ኲናት ዓድዋ ዝነበሩ ምስልታት እዮም። ኣብቲ ሽዑ እዋን ዝተልዓሉ ፎቶግራፋት እዮም። ዝተፈላለዩ ብሄር ብሄረሰባት ሃገርና ዝውክሉ እዮም። ስለዚ ካብ ጫፍ ናብ ጫፍ ጠመንጃታት ሒዞም ዘለዎም መሳርሕታት ሒዞም ናብ ኲናት ድልው ምዃኖም፣ ዓድና ክነድፍር ኣይንኽእልን፣ ኩላትና ብሓቦን ብኒሒን ጣልያን ኣሕፊርና ኣንበርኪኽና ክንሰዶ ኢና፣ ዓድና ንጸላኢ ኣሕሊፍና ኣይንህብን ብምባል ብሓባር ብምዃን ዝነበሮም ምንቅስቓስ ብዘርኢ መልክዕ ዝተልዓልዎ ፎቶግራፋት እዮም። እዞም ትርእይዎም ዘለኹም ብምልኦም ናይ ዝተፈላለዩ ክፋላት ሃገርና፣ ናይ ዝተፈላለዩ ብሄር ብሄረሰባት ዝውክሉ ምስልታት እዮም። ስለዚ እዚኦም ኩሎም ኣብ እዋን ኲናት ዓድዋ ዝነበሩ ትኽክለኛ ፎቶግራፋት ምስልታት እዮም እዚኣቶም ማለት እዩ። ዓድዋ ሓድነትኪ ጽንዓት፣ ዓድዋ ሓድነትኪ ዓወት። ደቂ ኣንስትዮ ኣብ ዓወት ዓድዋ ዝነበረን ኣበርክቶ ንምግላጽ ተሓሲቡ እዩ ድማ ኣብዚ ብኸምዚ ዓይነት መልክዑ ተገሊጹ ዘሎ። እዚ ኣብዚ እንርእየን ዘለና ደቂ ኣንስትዮ ስንቂ ነቲ ሰራዊት ደጀን ንምዃን ስንቂ እናዳለዋ ዘርኢ ምስሊ እዩ። እናጠሓና፣ እናወቐጣ፣ ቋንጣ ዘልዚለን እናድረቓ ነቲ ሰራዊት፣ ነቲ ዓደይ ኣይትድፈርን ኢሉ ዝወፅእ ህዝቢ ማለት እዩ። ንዕኡ ምግቢ ወይም ድማ ስንቂ እናዳለዋ ዘርኢ ምስሊ እዩ። ቀፂልና ድማ ኣብቲ ክኸይድ ከሎ ሰራዊት ናብ ዓድዋ ክዘምት ከሎ ስንቅን ዕጥቅን እናቐበላ ዘርኢ ምስሊ እዩ። እቲ ዘድሊ ባህላዊ መሳርሒ ኲናት እናቐበላ ኢሉ እውን እንጀራ ሰንኪተን ኮረንሾ እናድረቓ ማለት እዩ። ኮረንሾ ዘድሊ ነገራት እናወቐጣ ዘርኢ ምስላዊ ታሪኻዊ መልእኽቲ ዝሓዘ እዩ። ኣብዚ ድማ ደቂ ኣንስትዮ ስንቅን ዕጥቅን ብምቕባል ዘይኮነ እሳተን እውን ወነ ሓዲርወን እምቢ ኣይድፈርን ዓይነት ስምዒት ሓዲርወን ከም ዝተሳተፋ ዘርኢ፣ እቲ መሳርሒ ኲናት ተሸኪመን ስንቀን ተሸኪመን ዘርኢ ምስሊ ድማ እዩ። ካሊእ ድማ ናይ ደቂ ኣንስትዮ ኣብቲ ኲናት ዝነበረን ኣስተዋፅኦ እዚ ጥራሕ ኣይኮነን። ቁስለኛታት ኣብ ምሕካም፣ ትሪት ኣብ ምግባር እውን ዝለዓለ ግደ ነይርወን እሞ እሱ ድማ ንምግላፅ ብከምዚ ዓይነት መልክዑ ስእላዊ ታሪክ ሓዘል ኮይኑ ኣብዚ ቀሪቡ ኣሎ ዝኸበርኩም ተመልከትና። እዚ ድማ ዓርሱ ዝኸኣለ ታሪክ ሓዘል ምስሊ እዩ ዝኸበርኩም ተመልከትና። ኣብቲ እዋን ብልሒ ዝተመልኦ ምኽረን ዝልግሳ ነበራ እቴጌ ጣይቱ ንዐአን ንምዝካር እዩ። እቲ ፍልፍል ማይ ተቆፃፅርዎ ዝብል መልእኽተን ምስ ኣመሓላለፋ ናተን ትእዛዝ ሰሚዑ ህዝቢ ድማ ክሓፅሮ ከሎ እቲ ማይ ክነድቆ ከሎ ዘርኢ ምስሊ እዩ። እዚ እውን ዓርሱ ዝኸኣለ ታሪክ ሓዘል ኮይኑ ብስእላዊ ግልፂ ኣብዚ ተረኺቡ ኣሎ። ቅንዕ ኢልና ኣብዚ ድማ ዝተፈላለዩ ፅሑፋት ዝግለፅ ዓድዋ ክበሃል ከሎ ናብ ኩላና ታይ ታይ ዝብል ቃላት ይመፁና። ዓወት፣ ነፃነት፣ ሓድነት፣ ሓርበኛታት፣ ጀግና፣ ዓወት ጸለምቲ ህዝብታት ብዙሕ ብዙሕ እዩ ናብ ርእስና ዝመጽእ። ለካቲት 23 እቶም ቦታታት ዓድዋ ዓርሱ ክኢሉ ዓድዋ እውን ይመጽእ እሞ ንዕኡ ንምዝካር ክብል ድማ ኣብቲ ዓድዋ ክብል ዝመጹና ኣብ ሕሊናና ክቕረጹ ዝኽእሉ ቃላት እንታይ እዮም ብዝብል ብኸምዚ ዓይነት መልክዑ ነቲ ነጻነት ነቲ ዓወት ንምግላጽ እውን ብኸምዚ ዓይነት መልክዑ ኣብዚ ታሪክ ሓባሪ ኮይኑ ጠጠው ኢሉ ኣሎ ማለት እዩ። ውጫለ ኣሎ፣ ውዕሊ ውጫለ። ዓድዋ ሓድነትኪ ጽንዓት፣ ዓድዋ ሓድነትኪ ዓወት። ዓወት ዓድዋ ካሊእ እንታይ እዩ ጽቡቕ ነገር ሒዝልና መጺኡ እንተኢልና፣ ሕብረት ኣፍሪቃ ንኽጣየሽ፣ ውድብ ሕብረት ኣፍሪቃ ንኽጣየሽ ኣብ ኣዲስ ኣበባ መቐመጢኡ ንኽገብር ዓብዪ ዝኾነ ኣበርክቶ ኣወፍዩ እዩ። ዝተፈላለያ ሃገራት ኣፍሪቃ ንነጻነተን ምቅላስ ጀሚረን ነይረን እየን። ከም ናትና ግን ኣይኮነን። ድሕሪ ዓወት ዓድዋ ግን ኩለን ብሓቦን ብኒሕን ተነቓቒሐን እምቢ ባርነት ንነፃነትና ክንቃለስ ኢና ብምባል ንነፃነተን ተቓሊሰን ነፃ ዝኾናሉ ሃገራት ኣፍሪቃ ብርክት ዝበላ እየን። እዚ ንዕኡ ዝገልፅ ምስሊ እዩ። ተኸታተልቲ መደብና፣ ውድብ ሕብረት ኣፍሪቃ ንክጣየሽ ዝለዓለ ኣበርክቶ ዝነበሮም ከምኒ ሃፄ ሃይለ ስላሴ ዝኣመሰሉ መራሕቲ ሃገራት ኣፍሪቃ እውን ብምስሊ መልክዕ ኣብዚ ተቐሚጦም ኣለዉ። እኒ ኔልሰን ማንዴላ ንነፃነት ዝተቓለሱ መራሕቲ ሓዊሱ ኣብዚ ሙዚየም ብመዘከርታ መልክዕ ተቐሚጦም ኣለዉ። እዞም ትርእይዎም ዘለኹም መራሕቲ ሃገራት ኣፍሪቃ ዓወት ዓድዋ እንታይ ምዃኑ ዝገለፅሉ ዘመላኽት እዩ። ኔልሰን ማንዴላ እውን ኣብ 1896 ኣቆፃፅራ ፈረንጂ ዓወት ዓድዋ ንመላእ ኣፍሪቃውያን ህዝብታት ኣይንብርከኽን ምባል፣ ከምኡ እውን ኣብ ትሕቲ መግዛእቲ ዝነበራ ሃገራት ኣፍሪቃ እውናይ ንነፃነተን ክቃለሳ ምንቕቓሕ ዝፈጠረሉ ግዜ ነይሩ። ዓወት ዓድዋ ንኣፍሪቃውያን እዚ ፈጢሩ እዩ ክብሉ ንግግሮም ኣስሚዖም እዮም ማለት እዩ። ብተመሳሳሊ ክዋሜ ንኩማ እውናይ ናይ ዓድዋ ኲናት ንኣፍሪቃውያን ታሪክ ዘመዝገበ፣ ኩሎም ኣፍሪቃውያን ብሓባር ብምዃን ጸዓዱ ክገዝእዎም ከም ዘይኽእሉ መርኣያ ዝገበረ ዓወት እዩ ክብሉ ገሊጾም እዮም። ክዋሜ ንኩማ ብተመሳሳሊ ንእሽተይ ፍልይ ዘብሎ ድማ ዊንስተን ቸርችል ዝበልዎ ድማ እንታይ እዩ? ኢጣልያን ብኢትዮጵያውያን ዝበጽሓ ስዕረት ንኣውሮፓውያን፣ ኣውሮፓውያን ዝገብርዎ ነበሩ ምኹርዕራዕ፣ ንሕና ማንም ኣይስዕረናን፣ ጸለምቲ ካባና ይፍለዩ እዮም፣ ንሕና ጸዓዱ ዝተፈለና ዜጋታት ኢና፣ ዝተፈለና ሰባት ኢና፣ ዝስዕረና ዘንበርክኸና የለን ዝብል ነገር ዝሰበረ ኪሳራ ዘብጽሐን ምዃኑ ዊንስተን ቸርችል ገሊጹ። ዓድዋ ሓድነትኪ ጽንዓት፣ ዓድዋ ሓድነትኪ ዓወት። ብምቕጻል እዚ ትርእይዎ ዘለኹም ኣብ ዓወት ዓድዋ ብርክት ዝበሉ ጣልያናውያን ተማሪኾም እዮም፣ ኢዶም ሂቦም እዮም። እዚ ድማ ስምምዕነት ተፈጢሩ ውዕሊ ሰላም ምስ ተፈጸመ እስረኛታት ጣልያን ከምኡ እውን ኣስታት ናብ 3000 ዝጽግዑ እስረኛታትን ምሩኻትን ጣልያናውያን ብሰላም ንዓዶም ክሰናበቱ ዝተገበረሉ እቴጌ ጣይቱን ሃፄ ምኒልክን ከምኡ እውን መራሕቲ ሰራዊት ኣብ ዘለውሉ፣ ጣልያናውያን እውን ኣብ ዘለውሉ እስረኛታት ንዓዶም ክፋነዉ ተለዉ ዘመላኽት ስእሊ እዩ። እዚ ስእሊ እዚ እውን ብተመሳሳሊ። ዝኸበርኩም ተኸታተልቲ መደብና፣ ናብ ኲናት ዓድዋ እንትዘምቱ እቶም ሰራዊት፣ እቶም ሃርበኛታት ወለድና እንታይ ተኸዲኖም ይኸዱ ነይሮም ንዝብል ነገር መልሲ ዝኸውን ድማ ኣብዚ ትርእይዎ ዘለኹም ካብ ናይ ኣንበሳ ቆርበት ዝተሰርሐ ዲኖ ተኸዲኖም እዮም ዝዘምቱ ነይሮም። ናብዚ ክንመጽእ ተለና እውን ብተመሳሳሊ ካብ ናይ ነብሪ ቆርበት ዝተሰርሐ፣ ነብርን ኣንበሳን መርኣያ ጀግንነት ተገይሮም እዮም ዝውሰዱ። ስለዚ ነዚኦም መርኣያ ብምግባር ድማ ካብ ናይ ነብርን ካብ ናይ ኣንበሳን ቆርበት ዝተሰርሐ ዲኖ ተኸዲኖም ይዘምቱ ነይሮም ማለት እዩ። ዓድዋ ሓድነትኪ ጽንዓት፣ ዓድዋ ሓድነትኪ ዓወት። እዚ ትርእይዎ ዘለኹም ድማ ኮረቻ እዩ። ፈረስ፣ ኣብ ፈረስ ኮፍ ክብሉ ተለዉ ምቾቱ ብዝሓለወ መልክዕ ከም ድሌቶም ንኽጋለዉ ብኸምዚ መልክዕ ኣብቲ ሽዑ እዋን ዝነበረ ኮረቻ እንታይ ይመስል ዝብል ነገር መግለጺ ዝኾነ ብዝተፈላለዩ መጋየፅታት ዝወቀበ ኮረቻ ኣሎ። ከምኡ ድማ ፈረሶም ዝሃርምሉ ወይ ድማ ፈረሶም ዝወቕዕሉ መፅመድቲ እውን ኣብዚ ኣላ። ንሳ እውን ንታሪክ ካብ ቆርበት ዝተሰርሑ እዮም እዚኦም ኩሎም ትርእይዎም ዘለኹም። ፈረሶም ክደክም ተሎ ቀልጢፉ ጋሊቡ ኣብቲ ዓወት ወይ ድማ ኣብቲ ሽቶኦም ንክበፅሑ ዘነቓቕሕ መህረሚት ወይ ድማ መውቅዒት ገመድ ኣላ ኣብዚኣ፣ ብምራን ዝተሰርሐት ማለት እዩ። እዞም ትርእይዎም ዘለኹም ኩሎም ኣብ ናይ ዓድዋ ወፍሪ ዓድዋ ዝነበሩ ናውትታት ካብ ዝተፈላለዩ ከባቢታት መፂኦም ኣብዚ ሙዚየም ኮፍ ኢሎም ኣለዉ። ታሪክ ሓበርቲ ኮይኖም ንወለዶ ታሪክ ክነግሩ፣ ንሕና እውን ካብዚኦም ብምምሃር ታሪክ ክንሰርሕ ይግባእ ክብለኩም ይፈቱ። ዓድዋ ሓድነትኪ ጽንዓት፣ ዓድዋ ሓድነትኪ ዓወት። ዝኸበርኩም ተመልከትና፣ ሕዚ ዝርከበሉ ቦታ ድማ ጥንታዊ ኢትዮጵያውያን ንኲናት ካብ ዝጥቀምሎም ዝነበሩ ባህላዊ መሳርሕታት ንምርኢት ካብ ዝተሰቐሉ ናባኹም ንምባል እዩ። ኣብዚ እትርእይዎም ዘለኹም ካብ ዝተፈላለዩ ክፋል ሃገርና ዝጥቀምሎም ዝነበሩ፣ ካብ ጸላኢ ንምክልኻል ዝጥቀምሎም ዝነበሩ ዋልታታት እዮም። ጸላኢ ብዘመናዊ መሳርሒ ኲናት ክዕጠቅ ከሎ፣ ኣቦታትና ግን ብዞም ከምዚኦም ዝኣመሰሉ ዋልታን ኲናትን ብምጥቃም እዮም ጸላኢን ምጥቃዕን ምክልኻልን እናገበሩ ዝነበሩ እሞ፣ ብዝተፈላለዩ ቅርጽን መጠንን ንመላእ ኢትዮጵያውያን ዝገልጽ፣ በብከባቢኦም ዝገልጽ ዋልታታት ተሰቒሎም ሓበርቲ ታሪክ ኮይኖም ኣብዚ ይርከቡ እሞ፣ ኩላህና እናመጸና ንሃውጽ፣ ታሪኽና ንፍለጥ ክብለኩም እየ ዝፈቱ። ዓድዋ ሓድነትኪ ጽንዓት፣ ዓድዋ ሓድነትኪ ዓወት። ዝኸበርኩም ተኸታተልቲ መደብና፣ እዛ እትርእይዋ ዘለኹም ድማ ፀሃይ ዝተብሃለት ኣውሮፕላን እያ። ፀሃይ ንፈለማ እዋን ኣብ ኢትዮጵያ ብተሰርሐት እንትትከውን፣ ኣብ 1928 ዓመተ ምህረት ንፈለማ እዋን ኣብ ሃገርና ዝተሰርሐት ኣውሮፕላን እያ። ፀሃይ ኢሎም ዘውፅኡላ ሃፄ ሃይለ ስላሴ እንትትከውን፣ ብልእልቲ ፀሃይ ስያሜ ከም ዝወፀላ እውን እቲ ዝረኸብናዮ ሓበሬታ የመላኽት። ንብርክት ዝበሉ ዓመታት ኣብ ጣልያን ዝጸንሐት እንትትከውን፣ ቀዳማይ ሚኒስትር ዶክተር ኣብይ ኣሕመድ ምስ መንግስቲ ጣልያን ብዝገበርዎ ዲፕሎማስያዊ ስምምዕነት ጣልያን ፍቃደኛ ኮይና ናብዚ ናብ ኢትዮጵያ ናብ ሃገራ ክትምለስ ክኢላ እያ ፀሃይ ማለት እዩ። ኣብዚ ናይ ዓድዋ ታሪክ ኣካል ስለ ዝኾነት ድማ ኣብዚ ሚዝየም ንታሪክ ኮፍ ኢላ ኣላ ማለት እዩ። ዓድዋ ሓድነትኪ ጽንዓት፣ ዓድዋ ሓድነትኪ ዓወት። ዙፊ ብጣዕሚ እዩ ደስ ዝብል። ዝማይ ትሪኦ ኣለኺ፣ ሰሓበኒ፣ ሰሓበኒ ዝብል፣ አ? ኣነ ብጣዕሚ እየ ፈትዮ። ብጣዕሚ እዩ ደስ ዝብል። ከምቲ ንተመልከትና እውን እናሃወፅናዮም ከም ዝፀናሕና ብጣዕሚ ታሪኻዊ ናውትታት፣ ስእልታት፣ ኢሉ እውን መንፈስካ ዘሐድስ፣ እቲ ከባቢ ኣየር ዝተቐመጠሉ ቦታ እውን ብጣዕሚ እዩ ደስ ዝብል። ኣነ ብጣዕሚ እየ ፈትዮ። ኣነ እውን ብጣዕሚ እየ ፈትዮ። ትሪኦ ኣለኺ፣ እዚ ማይ ዝውሕዝ ዘሎ ማይ ንባዕሉ፣ ብጣዕሚ መንፈስካ ዘርው፣ መንፈስካ ዘሐድስ እዩ። ጎብነይቲ ናብዚ ክመፁ ከለዉ ነፋሻማ ዝኾነ ኣየር ንክረኽቡ እውን ናይ ባዕሉ ዝኾነ ግደ እዩ ዝህልዎ። ተኸታተልቲ መደብና እውን ብጣዕሚ ፈትዮምዎ ከም ዝኾኑ፣ ብጣዕሚ ከም ዝተሓደሱ፣ ታሪክ ዓዶም እውን ከም ዝተላለዩ፣ ብፍላይ እቲ ናይ ሕዚ ወለዶ ኣያታትና እንታይ እዮም ሰሪሖም ሓሊፎም፣ እንታይ ዓይነት መሳርሒ ኲናት ተጠቒሞም፣ እንታይ ዓይነት ስንቂ ዝተሓዞም ናውትታት ተጠቒሞም ዝብል ነገር ዘይክፈልጥዎ ይኽእሉ። ንዝፈልጥዎ ኣፍልጦም ንምዕባይ፣ ንዘይፈልጥዎ ድማ ንኽፈልጡ ዝተወሰነ ነገር ኣነን መሳርሕተይ ዙፋንን ናባኹም ኣቢልና ነርና። ዙፊ ፈቲኹ እየ፣ ኣነ ብጣዕሚ እየ። ብጣዕሚ እየ ፈትዮ። በዚ ኣጋጣሚ እውን ዕድለኛ እየ ኢለ እየ ዝሓስብ። እዚ ምንታይ ቅድሚ 128 ዓመታት፣ ኣያታትና ብዘመዝገብዎ መስተንክራዊ ዓወት ንሕና ብሓቦ ብኩርዓት እዚ ዝኣመሰለ ሙዚየም ሃኒፅና ካብ ውሉድ ወለዶ ክሰጋገር ከሎ ዝህበካ ታሕጓስ ፍሉይ እዩ እሞ ናይ ብሓቂ ሕጉስቲ እየ። ወለዶ እዚ ዘመን ምዃነይ እውን ብጣዕሚ እዩ ደስ ኢሉኒ። ብጣዕሚ እዋ፣ ኣነ እውን ብጣዕሚ እየ ተሓጒሰ። ካብዚ እንታይ ዓይነት ትምህርቲ ንወስድ እንተ ደኣ ኢልና ግን፣ ብፍላይ እቲ ናይ ሕዚ ወለዶ ካብቶም ኣያታትና ኣብ ዓድዋ ተኳሲሖም መስዋእቲ ከፊሎም ደምዮም ዓፅሞም ከስኪሶም እዛ ዓዲ እዚኣ ንዓና ዘረከቡና ወለድና፣ ኣነ ብወገነይ ዝወሰድክዎ ትምህርቲ ኣሎ። እንታይ እየ ወሲደ? ሓድነት፣ ሕብረት፣ ሕውነት፣ ፍቕሪ፣ ኣቐዲምና ንዓድና ዋጋ ክንከፍል ከም ዘለና፣ ቅድሚ ኩሉ ሃገር ክነቐድም ከም ዘለና ዓብዪ ትምህርቲ ወሲደ። እወ፣ ከምቲ ቅድም ኢልና ንተመልከትና ዘበልናዮ ክልተ ዓወት ኢና በሲርናዮም። እቲ ሓደ ዓወት ዓድዋ ብኣዕፅምትን ደምን ኣያታትና ዝረኸብናዮ ዓወት፣ እቲ ሓደ ድማ ኣብ ህዳሴ፣ ዓብዪ ግድብ ህዳሴ ማለት እዩ። እሱ ድማ ብረሃፅና ብጁባና ዝሰራሕናዮ ምስቲ ምዃኑ ክልቲኡ ዘመሳስሎም ነገር እውን ኣብ ተመልከትና ኣሃዊፅናዮም ኢና። ብፍላይ ኣብዚ እውን ሕዚ ብደንቢ ጌርና ክነፅንዐሉ እና ክነስምረሉ ዝግበአና ነገር ናይ ዓወት ዓድዋን ሕዳሰ ግድብ እንታይ የመሳስሎ እንተ ደኣ ኢልና ልዕሊ ምንም ሃገር ምቕዳምና እዩ። እወ፣ ዝኸበርኩም ተመልከትና፣ ድሕሪ ምረቓ ጥቅምቲ፣ የካቲት 3 ንህዝቢ እውን ዕላዊ ኮይኑ እዩ ንምርኢት ማለት እዩ። እናመጻኹም ንኽትህውፁ እውን ብዘጋጣሚ እናዓደምና፣ ናይ ሎሚ ኣለሻና ፍልይ ብዝበለ መልክዑ ኣብዚ ኢና ክንዛዝሞ። ምሳና ላዕልን ታሕትን እናበሉ ዝጸንሑ ሰብ ሞያ ካሜራ እውን ኣለዉ። ትዕግስትን ካሳሁንን እሳቶም እውን እናመስገና ምድላው ኣለሻና ኣብዚ ኢና ክንዛዝም። እወ፣ ብኣለሻ ናባኹም ብምባል ምሳኹም ዝጸንሕና ኣነ ኣበባ ኣርኣያ፣ ከምኡ ድማ መሳርሕተይ ዙፋን ገብረ ማርያም፣ ሰብ ሞያ ካሜራ ካሳሁን ብርሃኑ፣ ከምኡ እውናይ ትዕግስቲ ዘሪሁን ላዕልን ታሕትን እናገበሩ ዝጽፈቱ ብዝሓለወ ምስልታትና ብምቅንጃው ናባኹም እናበሉ ጸኒሖም እዮም። ሰናይ ቅነ ንኾነልኩም ተመኒና፣ ደሓን ቀንዩ። ዓድዋ ሓድነትኪ ጽንዓት፣ ዓድዋ ሓድነትኪ ዓወት። ዓድዋ ሓድነትኪ ሓይሊ፣ ዓድዋ ናይ ኣፍሪካ ክብረት።